ሰላም፣ ከመይ ትኾኑ? ሎማዓንቲ ከላይ ብዛዕባ ሓደ ነገር ክንዛረብ ኢና። ቅድም ግን ነዞም ንምንታይ ማስክ ትጥቀም ገለ ኢልኩም ትሓቱኒ ሰባት፣ ንስኹም ንምንታይ ኢኹም እቲ ምሕታትን ምባልን ኣባይ ትጅምርዎ? ንምንታይ ነተን ደቂ ኣንስትዮ ሜክኣፕ ትጥቀማ ግደፍኦ ሜክኣፕ ኢልኩም ዘይትፈልጡ ናባይ መጺኹም ማስክ ግደፍኦ ትብሉ? እዚ ቅኑዕ ኣይኮነን። ቅድም ብአን ጀምሩ እሞ ሽዑ ናባይ ትመጹ። ሎማዓንቲ ክንዛረበሉ ደልየ ዘለኹ እንታይ መሲልኩም? ንምንታይ ሓንቲ ጓል ኣንስተይቲ ቺት ተጌራ ወይ ድማ ተዘምያ ክትፋታሕ ዘለካ፣ ኣርባዕተ ነጥቢ ወዲኡ ዘሎ ሓዳር፣ ንምንታይ ወዲ ተባዕታይ ቺት ተገይሩ ጸገም ዘይብሉ ክንዛረብ ኢና። ድሕሪ እዚኣ ኢንትሮ ንረኸበና። ሓራይ እምበኣረይ ኩሉ ነገር ክርዳእኩም ዘለዎ እንታይ ኣሎ መሲልኩም? ሓደ እቲ ሎያሊቲ ወይ ድማ ታሽሙ እዚ እምነት ዝበሃል ሓደ ወዲ ተባዕታይ ምስ ጓል ምድቃስን ዘይምድቃስን ዘራኽብ ዝበሃል የብሉን። ተረዲኹምኒ? ምኽንያቱ ኩሉ ግዜ ወዲ ተባዕታይ ብመሸኒት እዩ ዝሓስብ። ጓል ኣንስተይቲ ግን ምስ ካልእ ቺት ክትገብር ከላ፣ ምስ ካልእ ክዝምው ከላ ብርእሳ እያ ትሓስብ። እዚ እቲ ዝዓበየ ፍልልይ ናይ ክልተ፣ ናይ ወዲ ተባዕታይን ናይ ጓል ኣንስተይትን ማለት እዩ። ወዲ ተባዕታይ ኩሉ ግዜ ንሓንቲ ጓል ኣንስተይቲ መሸኒታ ጥራይ ቀሪብካሉ፣ ዋላ ሓንቲ ነገር ከይረኣያ ከይፈለጣ ከሎ ገይሩ ክኸይድ ይኽእል እዩ። ተረዲኹምኒ? ከምዚ እቲ ዘለዎ ኣፍሲሱ ክኸይድ ይኽእል እዩ። ጸገም ዘለዎስ ኣይኮነን ንወዲ ተባዕታይ። ጓል ኣንስተይቲ ግን ንሓደ ወዲ ክትቐርቦ ተኾይና ብዙሕ ነገር ክህልዎ ክኽእል ኣለዎ። ተረዲኹምኒ? ስቕ ኢላ ምስ ኣብ ጽርግያ ወጺኣ ገለ ሰለፍ ኣይትኸፍት እያ። ብዙሓት ደቂ ኣንስትዮ ማለት እዩ። እዚ ወትራማት ዝበሃላ ደቂ ኣንስትዮ ሲ ብጣዕሚ ውሑዳት እየን። ዋላ እተን ወትራማት ዝበሃላ፣ ስምዒታውያን ዝበሃላ ደቂ ኣንስትዮ ሲ ምስ ከምዚ ምሻሎ ካልእ ስትረፍ ምስ ሆምለስ ወይ ድማ ገዛ ዘይብሉ ብጽርግያ ዝድቅስ ሰብ ኣይድቅሳን እየን። ምኽንያቱ ኩሉ ግዜ ይፈልጣ እየን። ሓደ ወዲ ግን ዋላ ምስ ሓንቲ ሆምለስ ክድቅስ ዘሸግሮ ኣይኮነን። ተረዲኹን? መሸኒ ጥራይ ይሃልዋ። እዚ እዩ እቲ ፍልልይ ገለ። ቅድም ቀዳድም፣ ቅድም ክተስተውዕሉ ዘለኩም፣ ሓንቲ ጓል ኣንስተይቲ ምስ ካልእ ወዲ ክትድቅስ ተኾይና እንታይ እንታይ እዩ ዘድሊ? ደቂ ኣንስትዮ ብስምዒት እየን። ኢሞሽናል፣ ተረዲኹምኒ? ኩሉ ግዜ ጓል ኣንስተይቲ ጾታዊ ርክብ ዝርርብ ናይ ፍቕሪ እዩ። ተረዲኹምኒ? ኩሉ ግዜ ንሓደ ወዲ ክትድቅስ ተኾይና ምስ ሓደ ወዲ ጓል ኣንስተይቲ እንታይ እዩ? ክንደይ ይፍትንወን ኣብ ባር ወይ ድማ ኣብ መርዓ እውን ኣብ ዝኾነ ምሽ ብዙሓት ኣወዳት ይፍትንወን፣ ኣብ መወዳእታ ምስ ካልእ፣ ምስ ሓደ ደስ ዝብለን ዝፈትወን ወዲ እየን ዝኸዳ። ንምንታይ? ስቕ ኢልካ ወዲ ረኺበ ኢለን ኣይድቅሳን እየን ገለ። ቅድም ከመይ እዩ? መስሓቕ ድዩ? ኬፍ ኣለዎ ድዩ? ኣከዳድንኡ፣ ኮንፊደንሱ፣ ኣዘራርብኡ፣ ገለ መለ ኩሉ ነዚኢታት ርእየን፣ ኦኬ፣ እዚ ወዲ እዚ ኬፍ ኣለዎ ኢለን ምስኡ ይድቅሳ ማለት እዩ። ሕጂ ሰበይትኻ ኮይና ምስ ካልእ ወዲ እንተደቂሳ፣ ኣርባዕተ ነጥቢ ወዲኣ ኣላ ማለት እዩ። ሰበይትኻ ምስ ካልእ ወዲ ክትድቅስ እንተኾይና፣ ምስ ካልእ ወዲ ክትሓድር እንተኾይና፣ ፍቕሪ ዊን ክብረት ኣብ ርእሲኻ የብላን ዋላ ሓንቲ ማለት እዩ። ተረዲኹምኒ? ኣርባዕተ ነጥቢ ወዲኣ ኣላ። ምስ ካልእ ወዲ እንተደቂሳ ንስኻ ከለኻ፣ ንስኻ ከለኻ ምስ ካልእ ወዲ እንተደቂሳ፣ ክቕጽል ዘለዎ ነገር ዋላ ሓንቲ የለን። ምኽንያቱ ኣብ ርእሲኻ ቅድም ክብረት የብላን። ሓንቲ ጓል ኣንስተይቲ ዘይተኽብረካ ተኾይና ድማ ኣይተፍቅረካን እያ። ምኽንያቱ ሪስፔክት ወይ ድማ ክብረት መሰረት ናይ ፍቕሪ እዩ ገለ። ሓንቲ ጓል ኣንስተይቲ ከየኽበረትካ ክተፍቅረካ ኣይትኽእልን እያ። ሕጂ ከምዚ ጌራ ምስ ካልእ ወዲ እንተደቂሳ፣ ወዲ ተሳዒርካ ኣለኻ፣ ኣብቂዑ ኣሎ ማለት እዩ ፍቕሪ ክተብል ጥራይ ዘለካ። በቲ ሓደ ወገን ድማ ወዲ ተባዕታይ፣ ተረዲኹም? ወዲ ተባዕታይ ምስ ካልእ ጓል እንተደቂሱ ሲ ከምኡ ይኮነን ድዩ? ወዲ ተባዕታይ ከምኡ ይኮነን። ደቂ ኣንስትዮን ደቂ ተባዕትዮን ብጣዕሚ ፍልልይ ኣለዎም። እዚ ኩሉ ግዜ ዝብሎ እዩ። ማራ እዩ ፍልልይ ዘለዎም። ሰብ እዩ ሓደ ዝመስሎ ወይ ድማ ኣተሓሳስቦም ኣብ ፍቕርን ኣብ ገለን ኩሉ ሓደ ዝመስሎም እምበር ሓደ ኣይኮነን። ወዲ ተባዕታይ እሙን ዝኾነሉ መገዲ ምስ ካልእ ጓል ዘይምድቃስ ገለ ኣይኮነን። ተረዲኹምኒ? እሙን ዝኾነሉ ንስድርኡን ንደቁን እንተ ሰሪሑ ኣትዩ ገንዘብ ሒዙ ወይ ድማ ከዐንግል ተዘይክኢሉ፣ እቲ ዝሓዘነ፣ እቲ ዝጭነቕ ዝበሃል ሰብኣይ ደቁን ሰበይቱን ክኣሊ ተዘይክኢሉ፣ እቲ ዝዓበየ ሽግር ዝገጥሞ ሰብኣይ ኣብዚ እዩ። እምነቱ በዚ እዩ ዘርኢ ወዲ ተባዕታይ። ተረዲኹምኒ? እምነቱ በዚ እዩ ዘርኢ። ጓል ኣንስተይቲ ግን እምነታ ብፍቕሪ ብክብረት እያ ትገልጾ። ተረዲኹምኒ? ወዲ ተባዕታይ ግን እቲ ዝዓበየ መግለጺ እምነቱ ሰሪሑ ምእታው እዩ። ሰሪሑ ምእታው ደቆም ራእዩ፣ እቶም ስራሕ ዘይረኽቡ ሰብኡት ደቆምን ኣንስቶምን ክኣልዩ ዘይክእሉ፣ ወይ ንሰበይቶም ጥራይ ክኣልዩ ክሕግዙ ዘይክእሉ ሰባት፣ እቶም ናይ ብሓቂ ዝጭነቑ ኣብ ህይወቶም ማራ ዓቢ ዓቢ ጸገም ዘለዎም ሰባት እዮም። ተስተውዕሉ ተኾይንኩም። ምኽንያቱ በዚ ወዲ ተባዕታይ ከምዚ ዓይነት እዩ ዘሎ ኣረኣእያ ናይ እምነቱ ገለ። ተረዲኹምኒ? ምኽንያቱ ስድሩ ክኣልን ገለን ፕሮቫይድ ክገብር ክኽእል ኣለዎ። ተዘይኮይኑ እዚ፣ ምኽንያቱ ከምዚ መሸኒት ካብ ካልእ ኢቲኻዮ፣ ከምዚ ጌርካ ምስ ካልእ ጓል ሓዲርካ ገለ ኢላ ትፍለ። ተስተውዒልኩም ድሓር ኣብነት ክበኩም፣ ቀሊል ኣብነት ክበኩም እየ። እቶም ዘምዮም ወይ ድማ ምስ ካልእ ጓል ደቂሶም ሓዳሮም ፋሕፋሕ ዘብሉ ሲ፣ ማራ እዮም ዝጭነቑ ፋሕ ምስ በሉ፣ ምስ ተፋትሑ፣ ደቆም ምስ ዘበሉ ገለ። ካብ ደቆም ዝተፈለዩ ሓዳር ፋሕ ምስ በለሲ እቶም ናብ ድራግ ይኹን ናብ መስተ ኹን ናብ ነብስኻ ምህሳይ ይኹን ናብ ነብስኻ ምሕራድ ነብስኻ ምቕታል ገለ ዝወርዱ ሰባት ሲ እሶም እዮም ገለ ተረዲኹምኒ። ኣብ ሓዳሮም ፋሕ ዝብሉ ማራ እዮም ዝብደሉ ሰባት፣ ማራ እዮም ዝጭነቑ፣ ማራ እዮም ዝሰዩ። ምክንያቱ እታ ሓንቲ ምሸት ኣብ ሓደ ባር ከይዶም ንሓንቲ ዘይፈልጥዋ ጓል ንፅባሒቱ ክዛረብዋ ዘይደልዩ ጓል ምስኣ ሓዲሮም ማለት ንሓዳሮም ዝፍትን ኮይኑ ይስምዖም እዩ። ተረዲኹምኒ? ምክንያቱ ንሶም ኩሉ ግዜ ከምዚኢታት ክገብሩ ከለዉ ክሳብ ክንዱ ይሓስብዎን እዮም። ሓዳሮም ፋሕፋሕ ክብል ገለ መለ ከምኡ ክሳብ ክንዱ ዓይነት ኣተሓሳስባ የብሎም። ተረዲኹምኒ? ምክንያቱ ከምዚ ስምዒት ገለ ጥራይ እዩ፣ ስምዒት ጥራይ እዩ። እንተዘይኮይኑ ዋላ ሓንቲ ከምዚ ምስ ሓዳር ምስ ፍቕሮም ገለ ስቲል ሓንቲ ጓል እንዳፍቀርዋ እንዳሞቱላ እንዳሓመሙላ ከለዉ ኩሉ ነገር ክገብሩላ ዝኽእሉ ጓል ከለዉ ምስ ካልእ ጓል ክድቅሱስ ኣይሸግሮም። ተረዲኹምኒ? ምስ ካልእ ጓል ክድቅሱ ጸገም ዘለዎ ይኮነ። ክሳብ ክንድኡ ገይሮም ንሶም ኣተዓባብዮም ኣይርእይዎን እዮም። ግን ደቂ ኣንስትዮ ኩሉ ግዜ በቲ ንሰን ዝርእዮ ዓይኒ ንፍቕሪ ብኡ ስለ ዝርእዮ ነዚ ነገር እዚ ክርድኦም ማርያን ዝሽገራ ኣብ ዝኾነ ኮይኑ ማለት እዩ። ኣብ ዝኾነ ኮይኑ ጓል ኣንስተይቲ ኩሉ ግዜ ሽግር ኣለዋ። ሓደ ሽግር ንሱ ከላይ እንታይ እዩ? እቲ ንሳ ከምቲ እቲ ኣገባባት ንሳ ተፍቅሮ ገለ ነገራት ሲ ከምኡ እያ ትደሊ ካብቲ ወዲ። እዚ ግን ኣይኮነን። ምክንያቱ ጓል ኣንስተይቲ ኣብ ፍቕሪ ትደልዮን ኣብ ፍቕሪ ትደልዮ ጓል ኣንስተይትን ወዲ ተባዕታይ ኣብ ፍቕሪ ካብ ሓንቲ ጓል ዝደልዮን በበይኑ እዩ፣ ፍልልይ ኣለዎ ማራ። ንኣብነት ጓል ኣንስተይቲ እንታይ እያ ትደሊ ካብ ሓደ ወዲ? ካብኣ ዝነውሕ ክኸውን፣ ካብኣ ዝበልሐ ክኸውን፣ ካብኣ ዝሃፍተመ ክኸውን፣ ካብኣ ዝተረረ ክኸውን፣ ካብኣ ኩሉ ነገር ካብኣ ንላዕሊ መስሓቅ ክኸውን፣ ብሙሉእ ብኩሉ ነገራት ልዕሊኣ ክኸውን እያ ትደሊ። ተረዲኹምኒ? ወዲ ተባዕታይ ድማ ኣንጻር እዩ፣ ኣንጻር እዩ። ብኩሉ መዳያት ድማ ትሕቲኡ ክትኸውን እዩ ዝደሊ ወዲ ተባዕታይ ንሓንቲ ጓል ኣንስተይቲ። ምክንያቱ ዝኾነ ኣይሰርሕን እዩ ከላይ ኣብ ሓዳር ርኢናየን ኣብዚ ኤውሮጳ ጥራይ ረኣይዎ። ጓል ኣንስተይቲ ካብኦም ዝሃፍተመት ኮይና ዓመት ኣይወስድን እዩ ሓዳሮም ፋሕ ክብል። ኣበየናይ ገዛ እዩ ጓል ኣንስተይቲ ትቕልቦ ወዲ ተባዕታይ? ሰበይትኻ ትቕልበካ ተኾይናስ ወዲእካ ኣለኻ ማለት እዩ። ምክንያቱ ንሳ ን2 ወርሒ፣ 3 ወርሒ፣ 4 ወርሒ፣ ምናልባት ዓመት ክትድግፈካ ትኽእል እያ፣ ክትሕግዘካ፣ ክትኣልየካ ትኽእል እያ። ልዕሊ እዚ ግን ክኸይድ ኣይክእልን እዩ፣ ብፍጹም ክኸይድ ኣይክእልን እዩ። ተራእዩ እውን ኣይፈልጥን እዩ፣ ኣይሰርሕን እዩ ከላይ። ምክንያቱ ኩሉ ግዜ እቲ ሰብኣይ እዩ፣ እቲ ተፈጥሮ ከምኡ እዩ፣ ተፈጥሮ ናይ ደቂ ሰባት ከምኡ እዩ። ካብ ቀደም ካብ ጥንቲ ከምኡ እዩ ነይሩ። ተረዲኹምኒ? ካብ ቀደም ካብ ጥንቲ ዘይተቐየረ ነገር እዩ እዚ። 10 ግዜ ማዕረይና ከምዚ ደቂ ኣንስትዮን ደቂ ተባዕትዮን ከምዚ ገለገለ ስቕ ኢልካ ሓደ ከምዚ ክኾን ኣሎ ገለ ከምኡ ዝበሃል የለን። እዚ ስቕ ኢልካ ዓጀውጀው ገለ እዩ። ተረዲኹምኒ? እዚ እቲ ህይወት ማራ ቀሊል ስለ ዝኾነ ብዘለናዮ ከባቢታት ወድን ጓልን ሓደ ኢሎም ክሓዋውስዎ ፍትኑ ኣለዎ እምበር ከምኡ ዝበሃል የለን። ብዝኾነ እዚኣ እያ ነይራ ናይ ሎማዓንቲ። ካልእ ግዜ ብኻልእ ክሳብ ንራኸብ ባይ።